እዙይ ድምፅ ራዲዮ ኤረና እዩ። ዕለታዊ ዜና ኤምባሲ ኤርትራ በኢትዮጵያ ኣብታ ሃገር ዝርከቡ ኤርትራውያን ለበዳ ኮሮና ቫይረስ ንምምካት ናይ ገንዘብ ሓገዝ ክገብሩ ምሕታቱ ኣብ ሓያሎ ዜጋታት ቁጥዐ ከም ዝፈጠረ ሬድዮ ኤረና ዝተወከሰቶም ወገናት ገሊጾም። ዝበዝሐ በኢትዮጵያ ዝርከብ ኤርትራዊ ካብ ሕሱም ምሕደራቲ ስርዓት ኣምሊጡ ፖለቲካዊ ዕቑባብ ዝሓተተሉ ሃገር ተመሊሱ ምስቲ ዘሳደዶ ስርዓት ዝምድና ክገብር ንቡር ከም ዘይኮነ እቶም ዜጋታት ብተወሳኺ ገሊጾም። መራሕቲ ኤርትራን ኢትዮጵያን ድሕሪ ዝገበርዎ ምስጢራዊ ዘተ ኤርትራውያን ዝነበርዎ ማዓስከራት ስደተኛታት ክዕጾ በቲ ካልእ ወገን ከዓ ኣብ ኢትዮጵያ ኤርትራዊ ስደተኛ የለን ዝብል ፖለቲካዊ ጎስጓስ ይካየድ ምስ ምህላው ኣብቲ ሃገር ዝርከቡ ኤርትራውያን ኣብ መዋጥር ኣትዮም ከም ዘለዉ ዝግለጽ። ኣብ ኢትዮጵያ መንጎ ክልላውን ፈደራላውን መንግስቲ ዘሎ ምፍሕፋሕ ንኤርትራውያን ስደተኛታት ከም ናይ ፖለቲካ መዋግዪ ገይርዎም ከም ዘሎ ብተደጋጋሚ ክግለጽ ጸኒሑ እዩ። ብኣማይት ዝቝጸሩ ሱዳናውያን ናብ ከተማ ካርቱም ሰላማዊ ሰልፊ ካይዶም። እቲ ብ5 ሚያዝያ ዝተኻየደ ሰላማዊ ሰልፊ ኣንጻር መሰጋገር መንግስቲ ሃገር ኮይኑ ሓይሊ ንናጽነትን ለውጥን ዘለዓልናዮ ህዝባዊ ናዕቢ ጨዊዎ ብዝብል ምኽንያት ከም ዝተኻየደ ካብቲ ሃገር ዝተመሓላለፈ ዜና የመልክት። ኣብ ተመሳሳሊ እዋን ፕረዚደንት ነበር ዑመር ሓሰን አልበሽር ካብ ስልጣኑ ዝተባረረሉ ዓመት ንምብዓል ኣብ ካርቱም ሰላማዊ ሰልፊ ተኻይዱ። ኣብዚ መንግስታት ሓያሎ ሃገራት ለበዳ ኮሮና ቫይረስ ንምምካት ምትእኽኻብ ዝኽልክላሉ ዘለዋ ግዜ ህዝቢ ሱዳን ተኸታታሊ ሰላማዊ ሰልፍታት መክያዱ ንሓያሎ ወገናት ሻቕሎት ፈጢሩ ከም ዘሎ እዩ ዝግለጽ። ሰልፈኛታት ሓደ ዓመት ድሕሪ ምውዳቕ ስርዓት አልበሽር መነባብሮ ህዝቢ ወላ ሓንቲ ምምሕያሽ ከም ዘይረኣየ ብምግላጽ ዓወትና ተጨዊኡ ብምባል ስምዕቱ ይገልጽ ከም ዘሎ እዩ ዝሕበር። ሚኒስትሪ ጥዕና ሱዳን ህዝባዊ ምትእኽኻባት ንግዚኡ ደው ክብል መልእኽቲ ናብ ህዝቢ መሓላሊፉ ክነሱ ሰላማዊ ሰልፊ ክካየደሉ ዝተደልየሉ ምኽንያት ክገልጹ እንከለዉ ወደብቲ እቲ ሰልፊ ብሕማም ከይንመውት ክንብል ኣብ ገዛ ተዓጺና እውን ብጥሜት ሙማትና ኣይተርፍን ብምባል ኣብ ማሕበራዊ መራኸቢታት ብምውጻእ ገሊጾም። ክብሪ ዋጋ ሃለኽቲ ነገራትን ሕሰብ መነባብሮን ዘበገሶ ህዝባዊ ናዕቢ ሱዳን ቅድሚ ሓደ ዓመት ንስርዓት አልበሽር ካብ ስልጣኑ ዳየለዮ እምበር ኣብ መነባብሮ ህዝቢ ዝኾነ ለውጢ ተራእየን ክብሉ ሓያሎ ተቃወምቲ ሱዳናውያን ንጊዜያዊ መንግስቲ ይነቕፉ። አልሑቲ ናይ የመን ምስ ጸላኢ ተሓባቢርኩም ብዝብል ክሲ ን4 ጋዜጠኛታት ናይ ሞት ፍርዲ ሂቡ። ምስ ስዑድ ዓረብ ተሓባቢርኩም ከምውን ሓቅነት ዘይብሉ ዜና ዘርጊሕኩም ብዝብል ክሲ ኣብ ትሕቲ ቀይዲ ዝጸንሑ 10 ጋዜጠኛታት ክኾኑ እንከለዉ እቶም 4 ናይ ሞት ፍርዲ ክወሃቦም እንከሎ ነቶም ዝሰረፉ 6 ግና በቲ ዝተኣስርዎ ናጻ ክወፁ ንዝተወሰነ ግዜ ኸኣ ምስ አልሑቲ ክተሓባበሩ ዝብል ፍርዲ ከም ዝተዋሃቦም ካብቲ ሃገር ዝሰፈነዎ ዜና ኣመልኪቱ። ኮሚቴ ምጥባቕ ጋዜጠኛታት ዝርከቦም ሓያሎ ተጣበቕቲ መሰላት ነቲ ናይ ሞት ፍርዲ ዘለዎም ተቓውሞ ገሊጾም ኣለዉ። እዚ ከምዚ ኢሉ እንከሎ ኣብ መንጎ ብስዑድ ዓረብ ዝምራሕ ልፍንትን አልሑቲን ዝተገብረ ግዜያዊ ተኽሲ ደው ናይ ምባል ስምዕ ከም ዝተጣሕሰ ማዕከናት ዜና ገሊጸን። ክልቲኦም ወገናት ለበዳ ሕማም ኮሮና ቫይረስ ንመላእ ዓለም ስጋት ኮይኑሉ ብዘሎ እዋን ን2 ሳምንታት ተኽሲ ደው ብምባል አንጻርቲ ለበዳ ኣተኩሮ ክገብሩ እዮም ተሰማሚዖም ነይሮም። እንተኾነ ሳለስተ ዘይመልእ ግዜ ብቐዳም 11 ሚያዝያ ዝተኻየደ ኩናት ብውሕዱ 38 ወታደራት ሑቲ ከም ዝተቐትሉ ካብ ስዑድ ዓረብ ዝተፈነወ ዜና የመልክት። ክቡራት ሰማዕትና ዜና ኣብዚ ተፈጺሙሎ። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።